ሻሎም፣ ሻሎም፣ ሻሎም። ቤተሰብ እግዚኣብሔር ኣምላኽ ሰላምን ጸጋን ምሕረትን ፍቕርን ናይ ክርስቶስ ምስ ኩልኹም እዩ። ከመይ ሓዲርኩም? ኣነ ሓውኹም ሰላሓዲን እየ። ሎሚ ድማ ናይ መዓልቲ ቃል ድብል ፕሮግራምና ሒዝና መጺና ኣለና። ነዚ መዓልቲ ዝኸውን ቃል ክንካፈል ኢና። ሎሚ እንካፈሎ ቃል ንዝነዓቅካዮ ኣይትጥቀመሉን ኢኻ ዝብል እዩ። ሃሌሉያ። ንዝነዓቅካዮ ወይ ድማ ንዝነዓቅክዮ ኣይትጥቀምሉን ኢኺ። ክብሪ ንኣምላኽ ይኹን። ካብቲ ሓደ ኣብ ህይወት ብጣዕሚ ከነስተውዕሎ ዘለና ንዝነዓቕናዮ ነገር ብግቡእ ክንጥቀመሉ ክእለት ከም ዘይብልና ክንፈልጥ ኣለና። ምኽንያቱ ንዝነዓቅካዮ ሰብ ኣብኡ ዘሎ ክቡር ነገሩ ናባኻ ንኸይፈስስ ክዕጾ ክእል እዩ። ንዝነዓቅካዮ ኣገልጋሊ ኣብኡ ዘሎ ናይ ኣምላኽ ጸጋ ከይትጥቀመሉ ትኽእል ኢኻ። ብዙሕ ግዜ ንገብሮም ምስቴካት ብድሕሪ ማዕጾ እንዳነዓቕናዮም፣ ብድሕሪ ማዕጾ እንዳንቋሸሽናዮም ኬንና ካብኦም ክንጥቀም ከኣ ንደሊ። ነገር ግን ብምንዓቕና ጥራሕ ክጠቕሙና እኳ እንዳኸኣሉ ከይጠቕሙና ይኽእሉ እዮም። ስለዚ ንንንዕቆ ነገር ክንጥቀመሉ ኣምላኽ ባዕሉ ኣየፍቅደልናን እዩ። መጽሓፍ ቅዱስ ኣብ ማሪቆስ ምዕራፍ 6 ከምዚ ይብል፣ ጥቕሲ 3፣ እዚሲ፣ ካብ 2 ጀሚረ፣ ብሰንበት ድማ ኣብ ቤት ጸሎት ክምህር ጀመረ። ብዙሓት ንዕኡ ሰሚዖም፣ "ነዚ ነገር እዚ ካበይ ረኸቦ? ከምዚ ዝበለ ሓይልታት ብኢዱ ዝገብርከ እንታይ ጥበብ ተዋሃበቶ? እዝስ እቲ ጸራቢ ወዲ ማርያም፣ ርኢኹም? እዝስ እቲ ጸራቢ ወዲ ማርያም፣ ሓዊ ያዕቆብን ዮሴፍን ይሁዳን ስምዖንን ደይኮነን? ኣሓቱስ ኣብዚ ዶ ምሳና ኣየለዋን?" እናበሉ ተገረሙ፣ ብእኡ ኸኣ ተዓንቀፉ። የሱስ ድማ፣ "ነቢ ብዘይ ኣብ ዓዱን ኣብ ኣዝማዱን ኣብ ቤቱን ኣይነዓቕን እዩ።" ርኢኹም? ብዘይ ኣብቶም ናይ ትማሉ ጉዕዝኡ ዝፈልጡ፣ ብዘይ ኣብቶም ቀረብቱ ኣብ ካልእ ኣይነዓቕን እዩ። ኣይነዓቕን እዩ በሎም። ኣብኡ ኸኣ ብዘይ ንሒደት ሕሙማት ኢዱ ኣንቢሩ ዘሕወዮም እምበር ሓይሊ ክገብር ኣይኮነሉን። በቲ ዘይምእማኖም ድማ ገረሞ። እናመሃረ ኸኣ ኣብቲ ኣብ ከባቢ ዘሎ ዓድታት ዞረ። ርኢኹም? ጎይታና የሱስ ክርስቶስ ኣብ ኩሉ ስፍራታት እንዳኸደ ትእምርትን ተኣምራትን ክገብር ጀሚሩ። ደሓር ናብቲ ዝዓበየሉ ዓዲ ምስ ከደ ግን፣ እቶም ትማሊ ዕንጨይቲ ክጸርብ ዝፈልጥዎ፣ እቶም ትማሊ ብጽርበት ዕንጨይቲ ጥራሕ ዝፈልጥዎ ዝነበሩ፣ ሕጂ ግን ናይ እግዚኣብሔር መንፈስ ኣብ ልዕሊኡ መጺኡ፣ ንምፍታሕ ብዙሓት፣ ንሓርነት ብዙሓት ኣተሲእዎ ክንሱ፣ በቲ ናይ ትማሊ ምጽራብ ዕንጨይቱ ጥራሕ ኣብ ኣእምሮኦም ስለ ዝሰኣልዎ፣ ነዚ ሎሚ ዘለዎ ናይ እግዚኣብሔር ክብሪ ኣብ ህይወቱ እውቅና ኣይሃቡን፣ ኣፍልጦ ኣይሃብዎን፣ ኣይተቐበልዎን። ስለዚ ትእምርትን ተኣምራትን ክገብር እንዳረኣዩ፣ ኣምላኽ ብኡ ሓድሽ ነገር፣ ትማሊ ዘይገብሮ ዝነበረ ነገር ሎሚ ክገብር እንዳረኣዩ፣ ኣክንዲ ነቲ ናይ ትማሊ በዚ ናይ ሎሚ ገይሮም ዝቕይርዎ፣ ነዚ ናይ ሎሚ ብናይ ትማሊ ገይሮም ክርእይዎ ጀሚሮም። ካብ እምነት ከኣ ተዓንቂፎም። ምኽንያቱ እሱ ኣብ ናይ ትማሊ ጎደንኡ ኣይኮነን ዘሎ። ሎሚ ናይ እግዚኣብሔር መንፈስ ኣብ ህይወቱ ተገሊጹ፣ ኢሳያስ 61 ኣብ ህይወቱ ተፈጺሙ፣ ንብዙሓት ንምፍታሕ ሓርነት እዩ ወጺኡ ዘሎ። ርኢኹም? ብዙሕ ግዜ ከምኡ እዩ ዘጋጥመና። ብዙሓት ኣገልገልቲ ብናይ ትማሊ ጎደና እንዳረኣናዮም፣ ነቲ ሎሚ ኣብ ህይወቶም ኣምላኽ ጀሚርዎ ዘሎ ክቡር ስራሕ ግን ኣፍልጦ ኣይንህቦን። ብናይ ትማሊ ጎደና ከነንቋሽሾም፣ ክንንዕቆም ንጅምር እሞ፣ እቲ ኣምላኽ ብኦኦም ዝገብሮ ዘሎ ሰናይ ነገር ዘይተኻፈልቱ ንኸውን። የሱስ ብዙሕ ነገር ምጠቐሞም ነይሩ። ኣብቲ ሰዓት ንብዙሓት ሕሙማት ምፈወሰሎም ነይሩ፣ ብዙሕ ጸጋ መፍሰሰሎም ነይሩ። ነገር ግን ብዘይምእማኖም ብጀካ ንሒደት ሕሙማት ኢዱ ዘንበረሎም ግብሪ ሓይሊ ክገብር ኣይከኣለን። ምኽንያቱ ኣብ ዝተነዓቐሉ ስፍራ ክፈስስ ስለ ዘይክእል፣ ኣብ ዝተነዓቐሉ ስፍራ ክጥቀምሉን ክዓይን ስለ ዘይክእል። ኣሕዋት፣ ንበረኸትና ዝኾኑ ሰባት እግዚኣብሔር የምጸልና እዩ። ንበረኸትና ዝኾኑ ሰባት ዘሳግሩና፣ ተስፋ ዝቡና፣ ህይወትና ብኦኦም ገይሩ ዝልውጦም ሰባት ኣምላኽ ይበና እዩ። እቲ ሽግር ግን ንዝተዋሃብናዮም ስለ ንንዕቕ፣ ብኦኦም ገይሩ ናባና ክሓልፍ ዝግብኦ ክንደይ ክቡር ነገር ኣይሓልፍን እዩ። ደጊመ ክነግረኩም፣ ነቶም ትንዕቅዎም ኣይትጥቀምሎምን ኢኹም። ነቶም ትጥዕምዎም፣ ትንዕቅዎም ኣይትጥቀምሎምን ኢኹም። ብዙሕ ግዜ ደጋጊመ ከምኡ እየ ዝብሎም፣ እንተ ደኣ ትንዕቅዎም ኮንኩም ግደፉሎም ስፍርኦም እየ ዝብሎም። ምኽንያቱ ምስኦም ኮንኪ እንዳነዓቅክዮም ምስኦም ካብ ትቕጽሊ ስፍርኦም ገዲፍኪ ናብ ዘይትንዕቅዮም ሰባት ምኻድ ይሕሸኪ። ምኽንያቱ እቶም ትንዕቅዮም ዘለኺ ክጠቕሙኺ እኳ እንዳኸኣሉ ከለዉ ካብ ምንዓቅኪ ዝተላዕለ ግን ከይጠቕሙኺ ይኽእሉ እዮም። ስለዚ ሓደራኹም ብድሕሪ ማዕጾ ነቶም ዝምግቡኹም ነቶም ዘብልዑኹም ኣይተንቋሽሽዎም፣ ኣይትንዓቕዎም፣ ኣይተዋርድዎም። ብንእሽተይ ዝረኣኹሞ ጌጋ ንኹሉ ሰናይ ነገሮም ኣይትሸፍንዎ። ጌጋ እዩ። ብስለት ስለ ዘይብልና ኢና ንኹሉ ብሓንሳብ ለኪምና ነዋርዶም። ክቡር ነገሮም ፈሊና ኸነውፅኦ ይግበአና እዩ። ሰናይ ነገሮም ፈሊና ኸነውፅኦ ይግበአና እዩ። ንኽንጥቀመሎም ንዝቕጽል ጉዕዞና መጀመርታ ከነኽብሮም ይግበአና እዩ። ሓደ መሪሕ ክነግረኩም፣ ነቲ ኣብ ሓደ ሰብ ዘሎ ጸጋ ክንጥቀመሉ ንደሊ እንተ ደኣ ኮይንና ቅድሚ ነቲ ጸጋ ነቲ ሰብ ምቕባል የድልየና። ምኽንያቱ እቲ ጸጋ ኣብቲ ሰብ ስለ ዘሎ ነቲ ሰብ ክሳብ ዘይተቐበልካዮ እቲ ጸጋ ንጥቕምኻ ኣይፈስስን እዩ፣ ንጥቕምኺ ኣይፈስስን እዩ። ነቲ ጸጋ ዝተሰከመ ገዲፍኩም ንጸጋ ጥራሕ ክትጥቀሙ ትደልዩ እንተ ደኣ ኣለኹም ኣይትሕሰብዎ። መጀመርታ ንዕኦም ብፍቕሪ ንቀበሎም፣ ብጽቡቕ ነገር ንቀበሎም፣ ነኽብሮም። ክቡር ነገሮም ክፈስስ ኢና ባና፣ ክቡር ነገሮም ክንጥቀመሎም ኢና። ነቶም ንንዕቆም ግን ኣይንኸስበሎምን ኢና። ስለዚ መታን ክንከስብ ኣይንንዓቕ፣ መታን ክንከስብ ኣይንሕመ፣ መታን ክንከስብ ዘየድሊ ቃላት ኣብቶም እንመሃረሎምን ክንከስበሎም ንደልን ኣይነውፅእ፣ ንርእስና ከይንጎዳ መታን። ኣምላኽ ባርኽኩም። ስለዚ ኩልና ከምዚ ኢልና ክንጽሊ ኢና። ሃሌሉያ። ኣምላኸይ፣ ኣነ ንርእሰይ ተቐቢለያ እየ። ኩሉ ግዜ ትኽክለኛ ሰባት ኣብ ትኽክለኛ ሰዓት ኣራኽበኒ። ኣባይ ዘሎ ነገር ካብ ዘይጠቕሙ ግዜ ካብ ዝበልዑ ሓልወኒ። ኣምላኽ ሰማይ ምስ ኩልኹም እዩ። ስለዚ ንጎይታና ኢየሱስ ክርስቶስ ኣብ ህይወትኩም ዘይተቐበልኩሞ ዘበልኩም ሰባት በዚ መዓልቲ እዚ ንጎይታ ክትቅበልዎ ዕድመ የቕርበልኩም። ጽባሕ ኣበይ ኣለኹም ኣይትፈልጡን ኢኹም። ሎሚ ኣጊዜኹም ንጎይታ ተቐበልዎ። ስለዚ እዛ ጸሎት ጸልዩ። ኦ እግዚኣብሔር ኣቦ፣ ስለ ወድኻ ኢየሱስ ክርስቶስ የመስግነካ ኣለኹ። ኢየሱስ ክርስቶስ ስለ ሓጢኣተይ ከም ዝሞተለይ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ደሙ ከም ዘፍሰሰለይ፣ ከም ዝተሰቕለን ይኣምን ኣለኹ። ስለ ጽድቀይ ከም ዝተስአ ይኣምን ኣለኹ። ኢየሱስ ክርስቶስ መድሓኒየ እዩ እብል ኣለኹ። ካብዛ መዓልቲ እዚኣ ውሉድ ኣምላኽ ኮይነ ኣለኹ። ኣሜን። እዚኣ ዝወሰንኩም ኣምላኽ ይባርኽኩም። በዚ ቴሌፎን ኣብ ታሕቲ ዘሎ ወይ ድማ በቲ ፌስቡክ ተጻሒፉልኩም ዘሎ ስምኩምን ኣብቲ ሜሴንጀር ጸሓፉልና። ኮንታክት ክንገብረኩምን ክንሕግዘኩምን ድልዋት ኢና። ሻሎም።